ሰንደቅ ዕላማ ወይ ባንዴራ ሰንደቅ ዕላማ ወይ ባንዴራ ፍሉይ ንድፍን ሕብርን ዘለዎ ዓለባ ኮይኑ መብዛሕትኡ ግዜ ቁኑዕ ርቡዕ ክርናዕ ወይ ርብዒ ወገን ቅርጺ ሒዙ ይርከብ። ምልክት ወይ ስልማት ኮይኑ እውን የገልግል። እታ ሰንደቅ ዕላማ እትብል ስያሜ ነቲ ዝዝውተር ስእላዊ ንድፊ ንምምልካት እውን ትውዕል እያ። ሰንደቅ ዕላማ ከዓ ብፍላይ ኣብቲ ሓሳብ ንሓሳብ ምልውዋጥ ኣጸጋም ዝኾነሉ ግዜ ናይ መጀመርታ ምልክት ወይ መለለዪ ኮይኑ ዝስርሐሉ እዩ ነይሩ። ብዛዕባ ሰንደቅ ዕላማ ዝግበር መጽናዕቲ ካብ ናይ ላቲን ቨክሲለም ወይ ቨክሲሎጂ ተባሂሉ ዝፍለጥ ቃል ዝወፀ ኮይኑ ትርጉሙ ድማ ሰንደቅ ዕላማ ወይ ባንዴራ ማለት እዩ። ሃገራዊ ሰንደቅ ዕላማ ዝተፈላለየ ትርጉም ዘለዎ ሃገራውነት ዝመልኦ ምልክት እዩ። ሰንደቅ ዕላማ ኣብ መልእኽታት መዋዓውዒ ወይ ኣብ ስልማት እውን የገልግል እዩ። ኣብ ገለ ወተሃደራዊ ኣሃዱ ሰንደቅ ዕላማ ድሕሪ ምጥቃሞም ሰንደቅ ዕላማ ተባሂሉ ይጽዋዕ። እምበኣር ከስ ሰንደቅ ዕላማ ዝምልከት ሓደ ጽሑፍ ኣዳልየ ኣለኹ ክትከታተሉኒ ብኽብሪ ይዕድመኩም። መበቆስ ሰንደቅ ዕላማ ኣይፍለጥን እዩ። ብግዜ ጥንቲ ኣብ ውግእ ከም ቨክሲሎይድ ከም ሰንደቅ ዕላማ ጌርካ ክምደብ ዝኽእል ምልክት ግራት ወይ መዐቀኒታት ይጥቀሙ ነበሩ። እዚ ከዓ ካብ ጥንታዊት ግብፂ ወይ ኣስርያ ይመጽኡ። ኣብ ዝተፈላለዩ ቦታታት ውግእ ክግበር ከሎ ዝተፈላለዩ ምልክታት ሒዞም ይመጹ ነበሩ። ንኣብነት ብናይ ሮማ መራሒ ኣውግስጦስ ቄሳር ዝምርሑ ሰራዊት ገበል ሳርማትያውያን ክሕዙ ከለዉ ገለ ሰብ ፈረሰኛታት እውን ብንፋስ ተንሳይፉ ዝኸይድ ሒዙ ከም ዝነበሩ ታሪክ ይንገር። እዚ ሎሚ ተፈላጥነት ዝረኸበ ሰንደቅ ዕላማ ኣብ ትሕቲ ክፍለ ዓለም ህንዲ ወይ ስርወ ንግስነት ጆ ብ1046 ክሳብ 256 ቅድሚ ልደተ ክርስቶስ ሰንደቅ ዕላማ ነገስታት ክርከብ ከሎ ብተመሳሳሊ እውን ኣብ ቻይና እውን ከም ዝነበረ ይንገር። ሰንደቅ ዕላማ ህንዲ መብዛሕትኡ ግዜ ስሉስ ኩርናዕ ዝቕርጹ ከም ጭራ ያክን ጻል መንግስትን ዝኣመሰለ ምትእስሳር ዘለዎ እዩ ነይሩ። እዚ ኣጠቓቕማ እዚ ናብ ደቡባዊ ምብራቕ ኤስያ እውን ተዘርግሐ። ካብኡ ቀፂሉ እውን ናብ ኣውሮጳ ኣተወ። ኣብ ኤውሮጳ ኣብ ማእከላይ ዘመን ሰንደቅ ዕላማ ብቐዳምነት ኣብ ውግእ ከም መዋዕውዒ ኮይኑ የገልግል ነበረ። እዚ ድማ ካብቲ ኣብ ዋልታ እተቐብአ ሄራልዲክ መሳርሒ ንላዕሊ ንሓደ ፈረሰኛ ብቐሊሉ ንኸተለልዮ የኽእለካ ነበረ። ድሮ ኣብ ማእከላይ ዘመን ከምኡውን ኣብ መወዳእታ ማእከላይ ዘመን ዝተፈላለዩ ግዛኣትን ማሕበረሰባትን ኣብ ከተማ ንሰንደቅ ዕላማ ከም ምልክት ክጥቀመሉ ጀመሩ። ኣብቲ ግዜ እቲ ነፍሲ ወከፍ ኣሃዱ ናታ ሰንደቅ ዕላማ ከተውፅእ እውን ልሙድ ኮይኑ ነበረ። ብ1891 ተታሕዘ ሱጃጊ ካብ መጀመርታ መበል 17 ክፍለ ዘመናት ሒዙ ሰንደቅ ዕላማ ከም መግለፂ ክብርን መንነትን ብምዃን ኣብ ኩሉ ልሙድ ኮነ። እዚ ሰንደቅ ዕላማ እዚ ኣብ መወዳእታ ናብ ሃገራዊ ሰንደቅ ዕላማን ናይ ባሕሪ ሰንደቅ ዕላማታትን ተቐየረ። ሰንደቅ ዕላማ ካብ ወተሃደራዊ ወይ ካብ ሓይሊ ባሕሪ ወፃኢ ምጥቃም ዝጀመረሉ ግዜ ኣብ መወዳእታ መበል 18 ክፍለ ዘመን እዩ ነይሩ። ሃገራት እናወሳኻ ክኸዳ ከለዋ ሰንደቅ ዕላማ እውን እናወሰኸ ኸደ። ከም ኦስትሪያ፣ ዴንማርክ፣ ቱርኪ ዝኣመሰለ ሃገራት ሰንደቅ ዕላምአን ካብ ኣፈ ታሪክ ዝወፀ እዩ። ብዙሓት ካልኦት ሃገራት ከም ፖላንድ፣ ስዊዘርላንድ ሰንደቅ ዕላምአን ግን ካብቲ ኣብ ማእከላይ ዘመን ዝነበረ ምሳልያዊ ቅጫን ወይንን እዮም ወፂኦም። ኣብ መበል 17 ክፍለ ዘመን ብሰውራዊ ቃሲ ሓያሎ ሃገራዊ ሰንደቅ ዕላማታት ክውለዱ ተራእዩ። ሓንቲ ካብዚ ሰንደቅ ዕላማ ኔዘርላንድስ ወይ ሆላንድያ ነይራ። እዚ ድማ ኣብቲ ብ1568 ኣንጻር ግዝኣት ስፓኛ ዝጀመረ ን80 ዓመታት ዝጸንሐ ዕብለላ ኔዘርላንድስ ወይ ሆላንድ ድዩ ተራእዩ። ፖለቲካዊ ለውጥታት ማሕበራዊ ተሃድሶን ምስተራ ሰባት እናዓበየ ብምኻዱ ኣብ መበል 1920 ክፍለ ዘመን ኣብ መላእ ዓለም ሓደስቲ ሃገራት ሰንደቅ ዕላማታት ከም ዝውለድ ገበራ። ቀንዲ ዓንቀጽ ሃገራዊ ሰንደቅ ዕላማ ድሕሪ እቲ ብ2008 ኣብ ሲቹዋን ዘጋጠመ ምቅጥቃጥ ምድሪ ኣብ ወፃኢ ማእከላይ ፕላዛ ሆንግ ኮንግ ሰንደቅ ዕላማ ከም ዝነበረ ይንገር። ኣብ ኦክላሃማ ዞባዊ መንግስቲ ካፒቶል ኣብ ዝርከብ ሓወልቲ መእከቢ ቦታ ወይ ባንዴራ ፕላዛ ናይ ቀቢላ ሰንደቅ ዕላማ ሓደ ካብቲ ንሰንደቅ ዕላማ ምጥቃም ኣዝዩ ህው ዝኾነሉ መገዲ
ንሃገር ወይ ሃገራውነት ዘረጋግጽ ነይሩ። ገሊኡ ሃገራዊ ሰንደቕ ዕላማ ብፍላይ ንኻልኦት ሃገራት ወይ ንኡሳን ሃገራት ናይ ገዛእ ርእሰን ሰንደቕ ዕላማ ኣብ ምንዳፍ ዘነቓቕሕ ነይሩ። ገለ ካብቲ ጎሊሑ ዝረአ ኣብነታት ዝስዕብ እዩ። ሃገራዊ ሰንደቕ ዕላማ ዴንማርክ ወይ ዳንብሮክ። እታ ዳንብሮክ ትበሃል ሰንደቕ ዕላማ ዴንማርክ ብ1478 ኣትሒዛ ክሳብ ሕጂ ብጥንታውነታ ቀዳማይ ቦታ ዝሓዘት ሃገራዊ ሰንደቕ ዕላማ እያ። ንኻልኦት ሃገራት ኖርዲክ ማለት ኖርዌይ፣ ሽዌደን፣ ፊንላንድ፣ አይስላንድ ከምኡውን ንደሴታት ፋሮ፣ ኦላንድ፣ ቦርኖሆልየም ሰንደቕ ዕላማ ስካንዲኔቪያ ከምኡውን ሰንደቕ ዕላማ ናይተን ስካንዲኔቪያ ዘይኮና ሸትላንድ ኦርክኒን ንኽስራሕ ደረኸ። ሰንደቕ ዕላማ ኔዘርላንድስ ወይ ሆላንድ ካብ ኩሉ ብጥንታውነቱ ቀዳማይ ቦታ ዝሓዘ ከም ዝኾነ ታሪኽ ይንገር። እቲ ሰለስተ ቀይሕን ጻዕዳን ሰማያውን ሕብርታት ናብቲ ኣብ መበል 9ይ ክፍለ ዘመን ዝነበረ ግዜ ከም ዝመልስ ጸብጻባት ይዛረቡ። እቲ ሎሚ ኔዘርላንድስ ተባሂሉ ዝፍለጥ ገማግም ባሕሪ በዚ ሕብርታት እዚ ብጨርቂ እዩ ዝፍለጥ ነይሩ። ኣብ መጀመርታ መበል 19 ክፍለ ዘመን እተረኸባ ካርታታት ከም ናይ 1520 ካርታ ቴክሴራ ዝኣመሰለ ኣብ ጥቓ እዚ ዞባ እዚ ሰንደቕ ዕላማ ኣንቢሩ ከም ዝነበረ ይንገር። ቅድሚኡ ሓደ ዘመን ኣቐዲሙ ኣብ መበል 15 ክፍለ ዘመን እቲ ሰለስተ ሕብርታት ኣግማግም ባሕሪ ምልክት ከም ዝኾነ ተጠቒሱ ኣሎ። እቲ ሰለስተ ሕብርታት ከዓ ትኽ ዝበለ ወይ ኩርናዕ ዝቕመቱ ንጽል ወይ ዕጹፍ እዩ ነይሩ። ናይ መንግስቲ ሰንደቕ ዕላማ ከም ምዃና መጠን ንመጀመርታ ግዜ ኣብ ከባቢ 1572 ናይ መስፍን ሰንደቕ ዕላማ ኮይና ኣራንሺ፣ ጻዕዳ፣ ሰማያዊ ሕብሪ ተኸዲና ወጻት። ነዊሕ ከይጸንሐት እቲ ዝያዳ ህቡብ ዝኾነ ቀይሕ፣ ጻዕዳ፣ ሰማያዊ ዝሕብሩ ሕታም ክወጽእ ጀመረ። እዚ ድማ ካብ ከባቢ 1630 ሒዙ ኣስፋሕፊሑ ነበረ። ኦራንጅ ኣብ መወዳእታ መበል 18 ክፍለ ዘመን ኣብ እተኻየደ ውግእት ሕድሕድ ተመሊሱ እዩ። እዚ ከዓ ነቶም ኦራንጅስት ወይ ነቶም ብዕድመ ዝደፍኡ ሰልፊ ዘመልክት ነበረ። ኣብ ካልኣይ ውግእ ዓለም እቲ ፕሮፓጋንዳ ናይዚ ዝነበረ እቲ ኣራንሺ ካብ ቤት ኦራንጅ ናሳው ዝመጽእ እኳ እንተኾነ ጸኒሑ ግን ዝኾነ ይኹን ምሳሌያዊ ኣዘራርባ ኣብቲ ሰለስተ ሕብርታት ተወሰኸ። እዚ ኣራንሺ እዚ ካብቲ ሎሚ ቀይሕ ሰማያዊ ዝሕብሩ ኦራንጅ ዘይኮነስ ካብ ናሳው ዝመጸ እዩ። ይኹን እምበር ምስ ቤት ኦራንጅ ናሳው ምትእስሳር ከተርኢ ትኽእል ልሙድ መገዲ እቲ ኣብ ልዕሊ ቀይሕ ጻዕዳ ዝሕብሩ ኣራንሺ እተሰርሐ ሳንቲም እዩ። ኔዘርላንዳውያን ብዙሕ ሰንደቕ ዕላማ ከም ዘለዓሉ ብፍላይ ከዓ ናይ ሩስያ ተዘካሪ ዝኾነ ታሪኽ ከም ዝገበሩ ይንገር። ከተማ ኒውዮርክ ከምኡውን ደቡብ ኣፍሪቃ ካብ 1928 ክሳብ 94 ሰንደቕ ዕላማ ከምኡውን ናይዛ ሕጂ ሰንደቕ ዕላማ ከም ዘነቓቕሕ እዩ ዝዝረብ። ንሰንደቕ ዕላማ ሩስያ ዘነቓቕሕ ክኸውን ስለ ዘለዎ ምንጪ እቲ ብዙሓት ግዛታት ህዝብታት ስላቭ ከም ምልክት ኦም ገይሮም ዝቕበልዎ ቀይሕን ጻዕዳን ሰማያዊ ሕብርታት ፓን ስላቭ እዩ። ንኣብነት ስሎቫውያን፣ ሰርቢያን፣ ስሎቫንያን እየን። ብ1794 ሃገራዊ ሰንደቕ ዕላማ ፈረንሳ ተነድፈ። ቀንዲ ሰውራ ከም ምዃኑ መጠን ናይ ፈረንሳ ሰለስተ ሕብሪ ዘለዎ ሰንደቕ ዕላማ ብኻልኦት ሃገራት ተቐባልነት ረኺቡ እዩ። ንኣብነት ብኢጣልያ፣ ቤልጅየም፣ ኣየርላንድ፣ ሩማንያ፣ ሜክሲኮ። ኣብ ዩናይትድ ኪንግደም ወይ ዓባይ ብሪጣንያ ዝርከብ ሰንደቕ ዕላማ ሕብረት ጃክ ብብዝሒ እዩ ዝዝውተር። ግዛኣታት ብሪጣንያ ኣብ ሓንቲ ካብተን ኣብታ ሰንደቕ ዕላማ እተመርኮሳ እየን ነይረን። ብዙሓት ግዛኣታት ነበርቲ ድማ ንባህላዊ ታሪኾም ኣፍልጦ ንምሃብ ንድፊ ሒዘን ከም ዝነበራ ታሪኽ የዘንቱ። ንኣብነት ኣውስትራልያ፣ ፊጂ፣ ኒውዚላንድ፣ ቱቫሉ ከምኡውን ኣውራጃታት ማኒቶባ፣ ኦንታሪዮ፣ ብሪቲሽ ኮሎምቢያ ከምኡውን ግዛኣታት ኣሜሪካ ሃዋይ ሓባራዊ ስእልታት ከም ዘሎ ከነስተውዕል ንኽእል። ሰንደቕ ዕላማ ሕብራት መንግስታት ኣሜሪካ ከዋኽብትን ስትሪፕስን ወይ ኦልድ ግሎሪ ገሊአን ሃገራት ምስ ሕብራት መንግስታት ኣሜሪካ ወይ ሰውራ ኣሜሪካን ብምምሳል ነዛ ሰንደቕ ዕላማ እዚኣ መሲለን ይርከባ። ንኣብነት ላይቤርያ፣ ቺለ፣ ታይዋን፣
ከምኡውን ዞባ ፈረንሳ ብሪታንያን ካልኦትን ይርከባ እታ ምስ ናይ መወዳእታ ሰንደቕ ዕላማ ናይ ጥንታዊ ሃጽያዊ ግዝኣት ኦቶማን ኣጸቢቓ ትመሳሰል ሰንደቕ ዕላማ ናይ ቱርኪያ ቱርኪ ንሰንደቕ ዕላማ ንብዙሓት ካልኦት ሃገራት እስላም ዘነቓቕሕ እዩ ብግዜ ኦቶማን እታ ውቅብቲ ምስ እስላም ክትተሓዝ ጀመረት እዚ ከዓ ኣብ ሰንደቕ ዕላማ ኣልጀርያ ኣዘርባይጃን ኮሞሮስ ሊብያ ማውሪታንያ ፓኪስታን ቱኒዝያ ማልዲቭስ ይንጸባረቕ እቲ ኣብ ፓን ዓረብ ዘሎ ሕብርታት ቀጠልያ ጻዕዳ ቀይሕ ከምኡውን ጸሊም ካብቲ ኣብ ሰንደቕ ዕላማ ዮርዳኖስ ሊብያ ኩዌት ሱዳን ሶርያ ሕብራት ሃገራት ዓረብ ምዕራባዊ ሳሃራ ግብፂ ኢራቅ የመን ከምኡውን ፍልስጤም ዝርአ ሰንደቕ ዕላማ ናይቲ ዓብይ ዕልዋ ኣዕራብ ዝመንጭወ ከም ዝኾነ ታሪኽ ይንገር እታ ብወርቂ እተሰርሐ ምልክት ሞሎሻን ማዕጺድን ዘለዋ ሰንደቕ ዕላማ ሶቪየት ንኸም ምብራቕ ጀርመን ሪፐብሊክ ቻይና ቪየትናም አንጎላ ኣፍጋኒስታን ካብ 1978 ክሳብ 1980 ከምኡውን ሞዛምቢክ ዝኣመሰላ ኮሙኒስት ሃገራት ዘነቓቕሐት እያ ነይራ እታ ፍራንሲስኮ ደ ሚራንዳ ነቲ ጸኒሑ ግራንድ ኮሎምቢያ ዝወለደት ኣብ ቬንዙዋላ ናጽነታዊ ምንቅስቓስ ንምውካል ዝፈጠራ ሰንደቕ ዕላማ ቬንዙዋላ ንሰንደቕ ዕላማ ኮሎምቢያን ኤኳዶርን ፌደራላዊ ዞባታት ማሌዥያን ኣላዓዒላ እያ ሰለስቲኡ ድማ ብጫ ሰማያዊ ከምኡ ቀያሕቲ ጭፍራታት ንሰንደቕ ዕላማታት ቬንዙዋላ ከም ዘካፈለት ታሪኽ ይንገር ሃገራዊ ሰንደቕ ዕላማ መብዛሕትኡ ግዜ ዜግነት ንምሕልላፍ ኣብ ጥቕሚ ይውዕል ነበረ ሰንደቕ ዕላማ ውድብ ሕብረት ሃገራት ብ7 ታሕሳብ 1946 ብናይ ሓፈሻዊ ባይቶ ውሳነ ብ167 ዝባር 2 ተቐባልነት ረኸበ እቲ ናይ ኣቕዋም መግለጺ ሰንደቕ ዕላማ ውድብ ሕብረት ሃገራት ብመሰረት እቲ ብ7 ታሕሳብ 1946 ኣብ ብሩህ ሰማያዊ መሬት ዝተኮረ 92 ዝባር 1 ናይ ኣቕዋም መግለጺ ሓፈሻዊ ባይቶ ዘጽደቆ ወግዓዊ ኣርማ ክኸውን ከም ዘለዎ ሕብረት ሃገራት ሽዑ ኣጽደቐ መሰረት ሽዑ ዝጸደቐ ድማ ክሳብ እዚኣ ጸዲቑ ይርከብ ማርከስ ዝኸበርኩም ተኸታተልቲ መደብና ገለ ብዛዕባ ሰንደቕ ዕላማ ገለ ጠቃሚ ነገር ረኺብኩም ክትኮኑ ተስፋ ይገብር ኣብዚ ቻነል ንዝወርድ ጠቃሚ ዝኾነ መደባት ምክትታል ሳብስክራይብ ሼር ላይክ ክትገብሩ ብኽብሪ ይዕድመኩም ስለቲ ግዜኹም ሰዊኢኹም ዝኸታተልኩምኒ ብልቢ የመስግን ሰላም ኣምላኽ ምስ ኩልኻትኩም ይኹን ሰስናዩ